እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ኣቦታትና ኣመንትን ጸለይትን፣ ኣቦታትና ኣዘንትን ቀደስትን፣ ኣቦታትና መዓልትን መኸርትን፣ ኣቦታትና ኣለይትን መራሕትን፣ ዋና ንዋዛ ሃገር፣ ዋና ንዋቆሳ። ስለ ኤሪትራና ብትብዓት ዝስየፉ፣ ህዝበይ ህዝበይ ዝብል መትከል ምስ ነደፉ፣ ኣብ ጉዕዞ ፍጹም ዘይዕንቀፉ፣ ስለዛ ሓላል ሃገር በጃ ዝሓለፉ፣ ዋና ንዋቆሳ ሃገር፣ ዋና ንዋቆሳ መሬት፣ ዋና ለዋቆሳ ሃገር፣ ዋንነቶም ሃገራውነቶም ዘዕበየ፣ ዋና ለዋቆሳ ሃገር፣ ሓዲግካ ጾም ኣስላማይ ክርስትያናይ ከይፈለየ፣ ዋና ለዋቆሳ ሃገር፣ ንቃድሕ መዝሙሮም ኤርትራውነት ዝቃለየ፣ ንሓንቲ ኤርትራ ደሞም ዝዛረ፣ ዋና ለዋቆሳ ሃገር። ዝኸበርኩም ተኸታተልቲ ፈነወ ሬድዮ ድምፂ ሰልፊ ናህዳ ኤርትራ፣ ሰላምታና ብምቕዳም ንሎሚ ዝተዳለዉ ዜናታት ክነከታትለኩም። ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ዕዉት ካልኣይ ጉባኤኡ ኣቃኒዑ። ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ካብ 16 ሚያዝያ ክሳብ 21 ሚያዝያ 2019 ዓመተ ምህረት ብሓባር ንዲሞክራሲያዊ ለውጢ ኣብ ኤርትራ ኣብ ትሕቲ ዝብል ጭርሖ ኣብ ሽወደን ከተማ ስቶክሆልም ተጋቢኡን ዕዉት ካልኣይ ጉባኤኡ ኣሳሊጡን። ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ኣብ ዝሓለፈ ዓመታት ብሰንኪ ዘጋጠምዎ ውህባትን በዓል ቤታዊ ጸገማትን ከምኡ እውን ውዲታዊ ሽርሓዊ ስልኳታት ግዳምን ንዝቖመሉ ሓባራዊ ሃገራዊ ዕላማታት ምስራሕ ተሳኢንዎ ኣብ ፍጹም ደውታ ወዲቑ ምንባሩ ዝፍለጥ ኮይኑ፣ ሃገራዊ ባይቶ ካብ ዘጋጠሞ ደውታን ሽርሕን ሓራ ወፂኡ ዕላማታቱ ንኽዕውት ዘይሕለል ጻዕርታት ተኻይድሉ ዳግማይ ንኽጋባእን ካልኣይ ሃገራዊ ጉባኤኡ ከሳልጥን በቒዑ እዩ። ሃገራዊ ባይቶ ኣብ ካልኣይ ሃገራዊ ጉባኤኡ ንዝሓለፈ ኩሎም ኣሉታውን ኣወንታውን ሸነኻት ብምግምጋም፣ ኣሉታታት ብምእራም፣ ኣወንታዊ ሸነኻት ክሕይል ከም ዘለዎ ብምግባር፣ ኣብ ሰነዳት ሃገራዊ ባይቶ ዓመቕቲ ዘተታትን ክትዓትን ብምክያድ፣ መጻኢ ውጥናት ስራሕ ብምትላም፣ ሰፊሕ ቅርጻ መሪሕነት ባይቶ ብምጽባብ፣ ንስራሕ ምቹእ ከም ዝኸውን ብምግባርን፣ ሓደስቲ መሪሕነታት ማእከላይ መሪሕነትን ፈጻሚ ኣካልን ብምቋም፣ ካልኣይ ሃገራዊ ጉባኤኡ ብዓወት ደምዲሙ ከም ዝወፀ ካብቲ ቦታ ጉባኤ ዝረኸብናዮ ሓበሬታ የረድእ። መዓልቲ ኤርትራውያን ጀበርቲ ተሰላሲሉ። መዓልቲ ኤርትራውያን ጀበርቲ 2019 ሎም ዘበን እውን ብኽብ ዝበለ ድሙቕ ኣገባብ ተሰላሲሉ። እዚ ካብ 19 ሚያዝያ ክሳብ 21 ሚያዝያ 2019 ዓመተ ምህረት ኣብ ሃገረ ጀርመን ከተማ ሞንሽን ግላድባኽ ዝተኻየደ ዓመታዊ ጽምብል ምትእኽኻብ ኤርትራውያን ጀበርቲ ሰፊሕ ሱታፈ ዝነበሮን ብዝተፈላለዩ ንጥፈታት ተማእኪሉ ዝተሰላሰለን እዩ። ኣብዚ ናይ ሎም ዘበን መዓልቲ ኤርትራውያን ጀበርቲ ኣብ ዝተፈላለየ ቦታታት ዝመጹ ዓበይቲ ዓዲ፣ ወለዲ፣ መንእሰያት፣ ደቂ ኣንስትዮ፣ ኣዴታት፣ ምሁራትን ጋዜጠኛታትን ገዳይም ሃገራውያን ተቓለስትን ዝተሳተፍዎ ኮይኑ፣ ከም ልሙድ ኣብ ሃገራዊ ጉዳያትን ሃለዋት ኣብ ውሽጢ ሃገር ዝነብር ዘሎ ህዝብናን ዘተኮረ ዓሚቕ ምይይጥን ተኻይዱን ብዕዱማት ሃገራውያን ተቓለስቲ የሕዋት ግርማይ ኪዳነ ወዲ ፊሊፖን ተስፋይ ተምነዎን ኣብ ህልው ኩነታት ሃገርን ህዝብን ዘነጻጸረ ልዝብን ምይይጥን ምልዋጥ ሓበሬታታትን ተመክሮታትን ከምኡ እውን ኣብ ህልው ኩነታት ኤርትራውያን ጀበርቲ ታሪኽ፣ ወግዕን ክብርታትን ኤርትራውያን ጀበርቲ ዘቕንዐ ልዝባት ተኻይዱን እዩ። ናይ ሎምዘበን መዓልቲ ኤርትራውያን ጀበርቲ ሰፊሕ ሃገራዊ ምስሊ ዝለበሰን ዘሳተፈን ብየሕዋት ተወለድቲ ብሄረ ትግርኛ፣ ዓፈር፣ ትግረ፣ ብሌን ማዕሪጉ ዝወዓለን ኮይኑ፣ ህሉው ኩነታት ሃገርን ካብ ልክዕ ዝሓለፈ ኣዕናዊ ኣካይዳ ገባቲ ስርዓት ህግደፍ ብሓባር ዝገምገምሉን ንኣዕናዊ ኣካይድኡ ረማሲ ሃለዋቱን ብምቅዋም ብሓባር ንህላውነትን ዘይሓላፍነታዊ ኣፍራሲ ኣካይዳት ስርዓት ብምኹናን ደጊም ይኣክል ዝብል ናይ ሓባር ልሳን ብምቅላሕ ብኣዝዩ ውዕውዕን ሃገራዊ ፍቕርን ምክብባርን ሓድነትን ዘንጸባርቕ ቅንያት ኮይኑ ተሳሊጡን ብዕዉት መንፈስ ከም እተዛዘመን ዝመጸና ሓበሬታ ይገልጽ። ዋላ ኣለዋኮ ሳምሬ፣ ዋላ ኣለዋኮ፣ ዋላ ኣለዋኮ ዛሃገር፣ ዋላ ኣለዋኮ ኣቦይ ሙሳ፣ ኣብ ኣስመራ ማከል ትብርዓት፣ ኣቦይ ሙሳ፣ እንቀጥል ዝበለ ብትብዓት፣ ኣቦይ ሙሳ፣ እንዲትቡ ስለለ ውፅዓት፣ ኣቦይ ሙሳ፣ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት፣ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት። ሕድሕድ ኣፍልጦን ምክብባርን እምነ ኩርናዕ ንሓባራዊ ፖለቲካዊ ዕዮ። ስማዊ መንግስቲ ህግደፍ ብኣጋ መሓውር ጭፍጨፋን ዓፈናን ከይዘርግሐ ኣብ መፋርቕ 90ታት ልኡላውነት ህዝብን ሕግን ብግቡእ ኣኽቢሩ ክዋሳእ ዘገድድ ህዝባዊ ጸቕጢ ክግበረሉ ይከኣል ነይሩ። ኣይፋለይ ኢሉ እንተሓንገደ ኸኣ ግዳማዊ ምልኪ ልጊስና ብዘቤታዊ ምልኪ ክንርገጽ ኣይተቓለስናን፣ ስለዚ ኣይተድልየናን ተባሂሉ ካብ ስልጣን ክውገድ ይከኣል ነይሩ። እዚ ዕድሚኡ ልክዕ ብሳምቡእ ሓደ ሰብ ዘስተንፍስ ጃንዳዊ ውዲታዊ ጉጅለ ህዝቢ ብሕግን ስርዓትን ክመርሕ ከመሓድርን ብባህርን ተግባርን ከም ዘይበቅዕ ግን ከኣ ሕሉፍ ስምብራት ባዕዳውያን ገዛእትን ኣብ ዜጋታት ዝነበረ ብፖለቲካዊ ንቕሓት ዘይጎልበተ ጸቢብ ሃገራዊ ስምዒትን መዝሚዙ ብኸፋፊልካ ግዛእ ድሑር ሜላ ዝነበረ ሃገራዊ ክብርታት ሃሪሙ ናይ ህዝቢ ኣወንታዊ ሕልምታት ኣምኪኑ ብኣጥፊእኻ ጥፋእ ፖለቲካዊ ለኪምና ክዓርብ እዩ። ድሕሪት ክመልሰና እዩ። ዘይተደልየ ዋጋ ከኽፍለና እዩ። ከዋርደና እዩ ዝብል ኣስተምህሮ ዝህቡ ወገናት ስለ ዝነበሩ ርግእ ኢልካ ምኻድ ንዝወሃብ ዝነበረ ኣስተምህሮ ብግቡእ ሰሚዕኻ ምስትምቓር ኣብ ጉዳይካ ተጸባይ ዘይኮነስ ቐጥታ ተዋሳኢ ናይ ምዃን ድልውነት እንተዝነብር ብዘይ ጥርጥር ከምዚ ሎሚ ኮይንናዮ ዘለና ኣይምኾንናን። ፖለቲካዊ፣ ቁጠባዊ፣ ጸጥታዊ መትንታት ሃገር ተቖጻጺሩ ናይ ጥፍኣት መሓውር ከይዘርግሐ ኣብ ሓጺር ግዜን ብውሑድ መስዋእትን ንምጽራጉ ዝነበረ ዕድል ካብ ዘይፖለቲካዊ ንቕሓት ኣብ እዋኑ ብዝነበረ ስምዒታዊ ረስኒ መኺኑ። እቲ ኣቐዲሙ ብገለ ፖለቲካዊ ንቕሓት ቅድሚት ዝሰገሙ ወገናት ዝተዋህበ ትንቢት ዝመስል ወድዓዊ ፖለቲካዊ ገምጋም ኣብ ተግባር ከይትርጎም ስልጣን ህዝቢ ተጨውዩ ኣብ ኢድ ሓደ ሰብ እናተጠቕለለ ብበትሪ ዝተባህልካዮ ግበር እናተባህለ እውን ማሕለኻ ፖለቲካዊ ድሕረት በቲኽካ ንመሰልካ ብሓባር ደው ምባል ኣይተኻእለን። በዞም ዝስዕቡ ዓነውቲ ምኽንያታት፣ ሓደ ንዘይዲሞክራስያዊ ባህሪኡን ጸረ ህዝቢ ተግባሩን ካብ ዘይምርዳእ፣ ተዋጊኡን ኣዋጊኡን መሪሑ ናጽነት ዘምጸአን ሃገር ናይ ምምራሕ ፖለቲካዊ ዓቕምን ብቕዓትን ዘለዎ ንሱ ጥራሕ እዩ ዝብል ግጉይ ሚዛን። ካልኣይ፣ በዓል ቤት ናይቲ ንናጽነት ዝተኻየደ ቃልስን እታ ሃገርን ከምኡ እውን ምንጪ ፍልጠትን ምንጪ ቁጠባን ህዝቢ ባዕሉ ምዃኑ ብምዝንጋዕ ነቲ ጉጅለ ልዕሊ ህዝቢ ጌርካ ምስራዕ። ሳልሳይ፣ ጎዳእነቱን ጠቓምነቱን ብግቡእ ከይገምገምካ ብዓይኒ ዕሙት ጌጋ ይፍጽም ኣሎ ዝብል ድምፂ ንዘስምዑ ወገናት መሪሕነት ስማዊ መንግስቲ ጉጅለ ንዝፈብረኾ ናይ ጸለመ ኣስማት ከም ዘለዉ ወሲድካ ምድጋም ምኹናን። ንኣብነት፣ ሓምሻይ መስርዕ፣ ከዳዓት፣ ነዳያት፣ ጀሃዳውያን፣ ትሕቲ ሃገራውያን፣ ወያነ ዝብል ካብ ኣፍልጦ ዘይተመስረተ ወፍሪ ምክያድ። ራብዓይ፣ ውሽጣዊ ጸገምና ጎረቤትና መታን ከይሰምዖ፣ ዋላ ሰብኣዊ ክብርና ይገሃስ፣ ዋላ ንሳቐ፣ ብምስጢር ዓቂብና ንጸመም ወዘተ ዝብሉ ድሑራት ኣረኣእያታት ነዚ ሎሚ ንርከበሉ ፖለቲካዊ ውድቀት ናቱ ተራ ተጻዊቱ እዩ። እዚ ብሓፈሻ ከም ህዝቢ ዝነበረን ዛጊት እውን መሊኡ ዘይተወገደን ዝንቡዕ ኣረኣእያታት ኮይኑ፣ ካብ ኣብራኽ ህዝቢ ዝወፀ ኣንጻር ምልኪ ንዲሞክራሲያዊ ለውጢ ንቃለስ ኣለና ዝብላ ገለ ፖለቲካውያን ውድባት እውን ካብዚ ድሑር ፖለቲካዊ ኣረኣእያን ገምጋማት እዝን ሓራየን ዝበሃል ኣይኮናን። ሕቶ ሓቀኛ ምሕዝነትን ሓድነትን ንኣብነት ኣብ ቃልሲ ኤርትራ ነዊሕ ታሪኽ ዘለዎን ግን ከኣ ክሳብ ሎሚ መልሲ ዘይረኸበ ዛዕባ እዩ። ኣድላይነት ሕቶ ሓቀኛ ምሕዝነትን ሓድነትን ፖለቲካዊ ሓይልታት ትማሊ ኾነ ሎሚ ህያው እዩ። ትማሊ ማለት ቅድሚ 1991 ኮነ ሎሚ ኣብዚ ጸረ ዘቤታዊ መግዛእቲ ዝካየድ ዘሎ ህዝባዊ ቃልሲ ግቡእ መልሲ ዘይረኸበሉ ምኽንያት ካብ ዓቕሚ ናይቶም ተዋሳእቲ ሓይልታት ንላዕሊ ስለ ዝኾነ ኣይኮነን። ገዚፍ በጀት፣ ብዝሒ ሰራዊት፣ ዝተራቐቐ ኣጽዋር ኲናት፣ ልዑል ምሁራውን ፖለቲካውን ዓቕምን ስለ ዝጠልብ እሞ፣ እዚ ጠለባት እዚ ክርከብ ብዘይምኽኣሉ ዘይተመለሰ ሕቶ እውን ኣይኮነን። ቅድሚ 1991 ኮነ ድሕሪኡ ሕቶ ሓቀኛ ምሕዝነትን ሓድነትን ፖለቲካዊ ሓይልታት ኤርትራ ዘይተመለሰሉ ቀንዲ ምኽንያት ኣብቶም ተዋሳእቲ ብሓፈሻ መሪሕነታዊ ኣካላት ድማ ብፍላይ ፍትሓዊ ኣጠማምታ ዘይምህላው እዩ። ልዕሊ እቲ ንስሊኡን ንድሕነቱን ንቃለስ ኣለና ዝብልዎ ህዝቢ ኣብ ሕድሕዶም ዝነበረን ዘሎን ብርግኣት ምድምማጽ ሓደ ነቲ ካልእ ኣፍልጦ ምሃብን ምክብባርን ጠፊኡ ኣብ ናይ ኣነ ወይ ንስኻን ተራን ድሑርን ህልኽን ተኣሳሲሮም ብምህላው እዩ። ፍትሓዊ ኣጠማምታ፣ ሕጋዊ ተሓታትነት፣ ግሉጽነት፣ ሓባራዊ ስምዒታት ብኸምቲ ዝድለ ተወኒኑ እንተዝነብር፣ እቲ ኣሎ ዝበሃል ናይ ስነ ሓሳብ ተመክሮ ኮነ መልክዕ ውደባ ፍልልያት ብሓባር ከይትሰርሕ ኣይመዓንቀጸን። ብሓሳብን ብተግባርን ኣብ ሓቀኛ ሓድነት ምምጻእ እንተዘይተኻእለ፣ ኣብ ሓደ ዘየምጽኡ ናይ ኣረኣእያ ፍልልያት ብኣፍልጦ፣ ብግሉጽነት፣ ብዲሞክራሲያዊ ኣገባብ ኣመሓዲርካ ብሓባር ክሰርሑ ኣብ ዝኽእሉሉ ነጥብታት፣ ማለት ዝብተን ዘሎ ህዝቢ፣ ሓደ ሰብ ዝዋገየሉ ዘሎ መሬታዊ ልኡላውነት ምድሓንን ማእከል ዝገበረ ሓቀኛ ምሕዝነት ፈጢርካ ኣንጻር ናይ ሓባር ዘቤታዊ ጸላኢ ብሓባር ምቅላስ ይከኣል ነይሩ። ሕጂ እውን ይከኣል እዩ። እንተኾነ ግን እቲ ገለ ኤርትራ ንዕኡ ዝያዳ ከም እትብጽሖን ዝያዳ ድማ ከም ዝተቓለሰላን ንድሕሪት ተመሊሱ ኣብ ገድሊ ዝተጸንበረሉን ኣብ ዓውደ ኲናት ዝወዓለሉን እናጸብጸበ ንኹሉ ካብ ግፍዕታት ምልኪ ዝብገስ ናይ መሰል ሕቶን መልክዕ ውደባን ብላዕሊ ኮይኑ ብዓይኒ ንዕቀትን ትምክሕትን ክትህልው የብልኩምን ኢሉ ዝድምድም ኣሎ። እቲ ካልእ ድማ ብኣንጻሩ ብስማዊ መንግስቲ ተገፊዕና፣ ተጓኒና፣ ኣድልዎ በጺሕና፣ ተገዲድና ኣብ ቃልሲ ኣቲና ክንስና፣ ኣብ ደንበ ደለይቲ ፍትሒ እውን ወጽዓና ክሰምዑ ሓቢሮም ክቃለሱን ይትረፍ፣ ህላዌና ዘይደልዩ ብቋንቋ ህግደፍ ገይሮም ኣንጻርና ዝወፍሩ ኣለዉ። ስለዚ መን ንመን እዩ ካብ ኤርትራ ከውጽኦ? መን ንመን እዩ በዚ ተቓለስ በዚ ኣይትቃለስ ኢሉ ክፈቕደሉን ክውስነሉን? ክንረአ ኢና ዝብል መን እዩ? ፈታውን ጸላእን ዘይፈሊ፣ ነቶም ትምክሕተኛታት ንሶም ዝበቕልሉ ውጹዕ ህዝብን ብሓደ ዓይኒ ዝርኢ ጸቢብ ኣተሓሳስባታት ኣሎ። ትምክሕትን ጽበትን ክልቲኦም ድሑራት ኣተሓሳስባታት እዮም። ክልቲኦም ጸረ ዲሞክራስን ጸረ ሓቀኛ ምሕዝነትን ሓድነትን ኣረኣእያታት እዮም። ብጠንቅን ሳዕቤንን ደረጃ ክግለጹ እንከለዉ ግን ትምክሕታዊ ኣረኣእያ ጠንቂ እዩ። ጽበት ድማ ካብ ትምክሕታዊ ኣረኣእያ ዝውለድ ሳዕቤን እዩ። ትምክሕትን ጽበትን ኣብ ግዜ ብረታዊ ቃልስን ሃገራዊ ናጽነት ነይሩ እዩ። ሎሚ ኣንጻር ዘቤታዊ ጸላኢ ኣብ ዝካየድ ዘሎ ቃልሲ እውን ኣብ ልዕሊ ህዝባዊ ዲሞክራሲ ቸቸ ይብል ኣሎ። ሎሚ ካብ ዝኾነ ይኹን ግዜ ንላዕሊ ከም ጥሙር ህዝብን ልኡላዊት ሃገርን ኣብ ኣሰካፊ ኩነታት ወዲቕና ንርከብ። ስለዚ ኸኣ ካብዚ ኣሰካፊ ኩነታት ክንወጽእ ጥምረትና ይጥለብ ኣሎ። ፍልልይና ብዘየገድስ ሓቢርና ክንሰርሕ ኣለና ዝብል ድምፂ እውን ሓድሽ እኳ እንተዘይኮነ ብጻዕቂ ይስማዕ ኣሎ። ብሓቂ ድማ ካብ ህላወ ናብ ዘይህላወ ነንቆልቆል ስለ ዘለና ቀዳምነት ንድሕነሉ ባይታ ክንፈጥር ኣለና። እንታይ ዓይነት ባይታ? ሓደ ምስ ገዛእ ነብስና ብግቡእ ክንረዳእ ኣለና። ወኒነዮ ዘለኹ ሓሳብ ፍትሓዊ ድዩ? ዲሞክራሲያዊ ድዩ? ህዝባዊ ድዩ? ምስ መሓዙት ውድባት ሓቢርካን ተኸባቢርካን ንምቅላስ ዝዕድም ድዩ? ወይስ ብኣንጻሩ ብግቡእ ነብስናን ውድብናን ክንፍትሽ ይግባኣና። ካልኣይ፣ ኣብ ሓደ ንምጻእ ክበሃል እንከሎ ሓሳብ እምበር ኣካል ከም ዘይኮነ ተገንዚብና፣ ሓደ ነቲ ካልእ ከም ውጹዕ፣ ከም ናይ ቃልሲ መሓዛ ብግልጺ ክፈልጦን ከኽብሮን ኣለዎ። ስለምንታይ? ቀዳማይ ጸላኢ ህዝብታት ኤርትራ እንኮ ሰባዊ ስማዊ መንግስቲ ጉጅለ ህግደፍ እዩ። ጠንቅን ተሓታትን ናይ ውድቀትና ንሱ እዩ። ብሓባራዊ ቃልሲ ክለግስ ዘለዎ እውን ንሱ እዩ። ኣብ መንጎ ደለይቲ ፍትሒ ናይ ርእይቶ ወይ ሜላ ፍልልይ እምበር ብጸላእነት ዝምደብ ሓይሊ የለን። ኩሉ ብስማዊ ጉጅለ ዝተገፍዐ፣ ኩሉ ድማ ንውድቀት ስማዊ ጉጅለ ዝቃለስ እዩ። ከም ህዝቢ፣ ከም ሃገር ንጠፍእ ስለ ዘለና ሓቢርና ንስራሕ ክበሃል ከሎ እምበኣር፣ ኩልና ብህግደፍ ዝተገፋዕና፣ ኩልና ድማ ብህልውንኡ ረብሓ ዘይብልና፣ ንውድቀቱ ድማ ንቃለስ ዘለና ናይ ቃልሲ መሓዙት ምዃንና ብንቕሓት ምርዳእን ብኡ መጠን ሓደ ነቲ ካልእ ልባዊ ናይ ብጻይነት ናይ ቃልሲ መሓዛ ኣፍልጦን ክብርን ክህቦ ይግባእ። ኣብ ሓደ ክመጽእ ዘለዎ ምስ ነብሱ ዝተዓርቀ፣ ምስ ካልኦት ሓቢሩን ተኸባቢሩን ክሰርሕ ድሉው ዝኾነ ፍትሓዊ ኣረኣእያ እዩ። ሓደ ነቲ ካልእ ኣፍልጦን ክብርን ኣብ ዘይህበሉ፣ ትምክሕትን ጽበትን ኣብ ልዕሊ ጎደና ሓቀኛ ምሕዝነትን ሓድነትን ላዕለዋይ ባይታ ሒዞም ኣብ ዘሽካዕልሉሉ፣ ንጠፍእ ስለ ዘለና ኩሉ ፍልልያትና ገዲፍና ሓደ ንኹን ዝብል ጻውዒት ግን ንዝሓለፍናዮ ስርሕ ፍንጥሕ ተመክሮ ዝደግም እምበር ፍታሕ ዘምጽእ ኣይኮነን። ብስም ሓድነት ተዓዳዲምካ ብኣካል ኣብ ሓደ ኣዳራሽ ምእካብ ከቢድ ኣይኮነን፣ ኣዝዩ ቀሊል እዩ። ኣብ ሕድሕድ ኣፍልጦን ምክብባርን ዝተመስረተ ምትእኽኻብ እንተዘይኮይኑ ግን ኣይኮነን ሓቢሩ ሰጢሙ ክሰርሕ፣ ካብታ ኣዳራሽ ውጽእ ምስ በለ እዩ ኣብ ናይ ቃላት ኩረባባ ዝኣቱ። ስለዚ ሎሚ ህዝብን ሃገርን ኣብ ኣዝዩ ኣሰካፊ ወቕቲ ምህላውና ናይ ብዙሓት ቀልቢ ምርካቡ ጽቡቕ። ሓደ ኮይንና ንቃለስ ዝብል በብኸባቢኡ ዝስማዕ ዘሎ ድምጺ እውን ቅቡል። ብሓደ ኮይንና ክንቃለስ ግን ብሓሳብ ክንናበብ ኣለና። ኣፍልጦ ክንወሃሃብ ኣለና። ክንከባበር እውን ኣለና። ስለምንታይ? ሕድሕድ ኣፍልጦን ምክብባርን እምነ ኩርናዕ ንሓባራዊ ፖለቲካዊ ዕዮ ስለ ዝኾነ። ጻውዒት ሰልፊ ናህዳ ኤርትራ። መቓልሕ ሓርነት ካብ ማእከል ህዝብናን ሃገርናን የድልየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና ንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። ክቡራትን ክቡራንን ሰማዕትና፣ ንሎሚ ቀበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ዝመጽእ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።